ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ፕሬዚደንት ኢትዮጵያ ነበር ሙላቱ ተሾመ ኤርትራ ንኲናት ክትውልዕ ትሓስብ ኣላ ዝብል ሎሚ ካብ ኤርትራ ግብረ መልሲ ዝተዋህቦ ዝምልከትን መንግስቲ ኤርትራ ብምጽዋዕ ዘእተዎ ንብረት ዝምልከትን እዚ ኣብዚ መዓልትታት ዕርቀ ሰላም ዝፈጸሙ ክልተ ጉጅለታት ህወሓት ሎሚ ካብ ብሓድሽ ወጥሪ ከም ዝተላዕለን ኣሜሪካ ናይ ነጻነት ታይዋን ኣይድግፍን ዝብል ዝነበረ ሓበሬታ ብምእላያ ንቻይና ከም ዘቖጥዐን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ክፍሊ ጉዳያት ወጻኢ ኣሜሪካ ንነጻነት ታይዋን ከም ዘይደግፍ ዝገልጽ ሓረግ ካብ መርበብ ሓበሬታ ምስራዙ ንቻይና ቆጢዑ። ቻይና ነቲ ስጉምቲ ንነጻነት ታይዋን ንዘጥብቑ ተገደስቲ ሓይልታት ጌጋ መልእኽቲ ዘሕለፈ እዩ ኢላ። ብተወሳኺ ኣሜሪካ ጌጋ ንኽትእርም ቻይና ብጽኑዕ ሓቲታ። ሚኒስተር ጉዳያት ወጻኢ ኣሜሪካ ኣቐዲሙ ኣብ ዝምድና ታይዋን ኣሜሪካን ኣብ ዝምልከት ሓበሬትኡ ነጻነት ታይዋን ኣይንድግፍን ኢና ዝብል ሓረግ ዘጠቓለለ እዩ ነይሩ። ይኹን እምበር ኣብ ዝሓለፈ ሰሙን ከም ኣካል ናይቲ ስሩዕ ምዕባለ ዝበሎ ኮይኑ ከም ዝተረኣየ ይፍለጥ። ቻይና ነታ ባዕላ ትመሓደር ታይዋን ከም ኣካል ግዝኣታ እያ ትቖጽራ። ኣብ መወዳእታ ንኽትጥቕልላ ድማ ሓይሊ ክትጥቀም ከም ትኽእል ይእመን። ብዙሓት ታይዋናውያን ግን ንነብሶም ከም ኣካል ናይቲ ሓንቲ ዝተፈለየት ሃገር እዮም ዝቖጽሩ። እንተኾነ መብዛሕትኦም ታይዋን ካብ ቻይና ነጻነታ ዘይኣወጀት ወይ ምስኣ ዘይተወሃሃደት ኩነታት ማዕቐብ ኣመልኪቱ ድጋፍ ከም ዘለዎም ይንገር። እቲ ኣብ ዝሓለፈ ሓሙስ ዝተመሓየሸ ሓበሬታ ነቲ ሓረግ ካብ ምእላይ ሓሊፉ ኣሜሪካ ካብ ኣድላዪ ዝኾነሉ ኣባልነት ታይዋን ኣብ ዓለም ለኻዊ ትካላት ክትድገፍ ምዃና እውን እዩ ዝጠቅስ። ወሃቢ ቃል ኣብ ታይዋን ዝርከብ ትካል ኣሜሪካ ብዛዕባ እቲ ለውጢ ኣብ ዝሃቦ ርእይቶ፣ እቲ ሓበሬታ ብዛዕባ ዘይወግዓዊ ዝምድና ኣሜሪካ ምስ ታይዋን ሓፈሻዊ ህዝቢ ንምሕባር ከም ዝተመሓየሸ ንማዕኸን ዜና ውሽጢ ዓዱ ገሊጹ። ካብ ክልቲኡ ወገን ዘሎ ኩነታት ኣመልኪቱ፣ ካብ ሓደ ወገን ዝመጽእ ለውጢ ከም ተቓውሞ ንነዊሕ እዋን ኣትሒዝና ኢና ንገልጾ ክብል ገሊጹ። ኣብ ዝሓለፈ ሰንበት ሚኒስተር ጉዳያት ወጻኢ ታይዋን ንኣሜሪካ ወቕታዊ ንታይዋን ዝምቸወሉ ቃላት ብምጥቃም ኣመስጊኑ። ሚኒስተር ጉዳያት ወጻኢ ቻይና ግን ነቲ ስጉምቲ ብምንቃፍ ክግምግም ጸዊዑ ኣሎ። ወሃቢ ቃል ቻይና ጉኦ ጉያኩን እዚ ንነጻነት ታይዋን ዘጥብቑ ተገንጸልቲ ሓይልታት ጌጋን ከቢድ መልእኽቲ ከም ዘሕለፈን ኣሜሪካ ንታይዋን ተጠቂማ ንቻይና ምግታእ ዝብል ግጉይ ፖሊሲኣ ብትሪ ትጸንዕ ከም ዘላ ዘምልክት ካሊእ ኣብነት እዩ ኢሉ። ኣሜሪካ ጌጋታታ ብቕልጡፍ ክትእርምን ነታ ሓንቲ ቻይና ዝብል መትከል ብትግሃት ክትቅበል ንላቦ ክብል ወሲኹ ኣተሓሳሲቡ ኣሎ። ብኻሊእ ዜናና ድማ፣ እቲ ኣብዚ ሰሙን ኣፈላላዮም ብሰላማዊ መንገዲ ክፈትሑን ዕርቂ ከውርዱን ስነ ምግባር ዝተፈራረሙ ክልተ መራሕቲ ጉጅለ ህወሓት መበል 50 ዓመት ጽምብል ህወሓት ሓቢሮም ከኽብሩ ኣይከኣሉን። ሓቢሮም ከኽብሩ ኣይከኣሉን ጥራሕ ዘይኮነስ፣ በብወገኖም ዘውጽእዎም መግለጽታት ሓደ ኣብቲ ላዕሊ ሓደ ምጽርራፍ ቀጺሎም ኣለዉ። ደብረጽዮን ኣብ መደሪኡ፣ እቲ ብጌታቸው ዝምራሕ ህወሓት ብሄራዊ ክሕደት ከም ዝፈጸመ ዝኸሰሰ ኮይኑ፣ እቲ ኣብ ግዝያዊ ምምሕዳር ዝርከብ ኣካል ድማ ነቲ ካልእ ናይ ጥፍኣት ዕሉል ናይ ስልጣን ባህጊ ዘለዎ ክብል ከሲሱ። ቤት ጽሕፈት ፕሬዚደንት ጌታቸው ረዳ ነቲ ሓቢርካ ንምብዓል ዝተጀመረ ጻዕርታት ብሰንኪ እቲ ካልእ ጉጅለ ከም ዝፈሸለ ኣብ ዘውጽኦ መግለጺ የርድእ። እንትርፊ ናይ ባዕሉ ስልጣን ባህጊ እምበር ናይ ህዝቢ ሰላምን ድሕነትን ዘየግድሶ ጉጅለ ዝበሎ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ነቲ ዝተፈጠረ ሰላምን ሓቢርካ ምስራሕን ተበግሶ ብምሕማስ ኣብ ህዝቢ ህውከትን ግጭትን ንምፍጣር ኮነ ኢሉ ብምንቅስቃስ ከም ዘሎ ብወገንና ተረዲእና ኣለና ክብል መግለጺ ሂቡ። በዚ ምኽንያት ንህዝቢ ናብ ግጭት ንዘይምእታው ካብ ዝብል ዝነቐለ ነቲ በዓል ሓቢርካ ንምኽባር ዝብል ዝነበረ ተበግሶ ከም ዝተቋረጸን ከም ዝተኾለፈን ገለ ኣብ መቐለ ተታሒዞም ዝነበሩ መደባት መንግስቲ ከም ዝተሰረዙ ኣፍሊጡ። እቲ መግለጺ ነቲ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ግጭትን ህውከትን ዝመርሕ ኣካይዳ ዝበሎ እንታይ ከም ዝኾነ ብዝርዝር ሓበሬታ ኣየስፈረን። ከም ግዝያዊ ምምሕዳር ህዝቢ ወጺኡ ባዕሉ ከኽብር ተተጸውዐ እኳ፣ ህዝቢ ድሕነቱ ባዕሉ ክሕሉን ብስም ርችት ዝተተኮሰ ዝኾነ ዘጋጠመ ሓደጋ እቲ ጉጅለ ሓላፍነት ከም ዘይወስድ ኣተሓሳሲቡ። ኣብ ዞባታትን ወረዳታትን ትግራይ እቲ በዓል ከመይ ከም ዝሓለፈ ንጹር ሓበሬታ ንምርካብ እንተዘይተኻእለ እኳ፣ ኣብ መቐለ ስታድዮም ትግራይ ዝተባዕለ ጽምብል ግን እቲ ኣከባብራ ድሙቕ ከም ዘይነበረ ተዓዘብቲ ይገልጹ። ነዚ ምክፍፋል ብዝምልከት ቤት ጽሕፈት ፕሬዚደንት ግዝያዊ ምምሕዳር ትግራይ ኣብቲ ደጊሙ ዝወጸ ተመሳሳሊ ትሕዝቶ ዘለዎ መግለጺ ከምዚ ክብል ኣስፊሩ ይርከብ። ዞባታትን ወረዳታትን ከተማታትን ኣቐዲምኩም ብዝሓዝኩሞ ፕሮግራም መሰረት ክትቅጽልሉ፣ ህዝቢ ከተማ መቐለ ግን ነቲ ተፈጢሩ ዘሎ ኩነታት ኣብ ግምት ብምእታው ኣብ ገዛኻ ኮይንካ ነቲ ብሄራዊ በዓል ክትዝክሮ ከም መንግስቲ ብብርኪ ክልል ኣብ መቐለ ዝሓዝናዮም ዝተወሰኑ ኣገደስቲ ንጥፈታት ክንስርዝ ከም ዝተገደድና ክሕብር ንፈቱ ክብል ገሊጹ። ብፍላይ ምስ መበል 45 ኮነ መበል 40 ዓመት ጽምብል እንትነጻጸር ኣዝዩ ብዝተኸፋፈለን ስግኣትን ብዘንጸላለወን ኩነታት ዝተባዕለሉ ኮይኑ ይርከብ። እቲ ክስካብ 60,000 ዓቕሚ ናይ ምትሓዝ ዘለዎ ስታድዮም ግን ክፍቲ ኮይኑ ጎዲሉ ተራእዩ። እንተኾነ ኣብዚ ዝዓበየ በዓል በዝሒ ህዝቢ ንዘይምርካቡ ምኽንያቱ ድጋፍ ነበርቲ መቐለ ምስኣን ይኹን ስግኣት ስለ ዘይተሰምዐ ምፍላጥ ኣይተኻእለን። ብኻሊእ ዜናና ድማ መንግስቲ ኤርትራ ብብሄራዊ ልምዓት ዘገልግላ ብዙሓት ሓደሽቲ ማሽነሪታት ኣተኣታትዩ። ኤርትራ ርእስኻ ምኽኣል ብዝብል ጭርሖ ሓያል ልምዓታዊ ስራሕ ክተካይድን ስትራቴጂካዊ ዴጋታት ክትሃንጽ ምጽንሓ ይፍለጥ። ኣብ ዘካየደቶ ጻዕሪ ድማ ሓያል ትሕቲ ቅርጺ ኣጻፊፋ ትርከብ። በዚ ድማ ንሃገራት ኣፍሪቃ ኣብነት ክትከውን በቒዓ እያ። ኤርትራ ኣብ ጉዕዞ ንምዕባለ ብሻውዓይ ማርሻ። ብኻሊእ ዜናና ድማ ነበር ፕሬዚደንት ኢትዮጵያ ሙላቱ ተሾመ ኤርትራ ኣብ ምብራቕ ኣፍሪቃ ኲናት ክትውልዕ እያ ዝብል ናይ ሓሶት ወረ ብምዝርጋሕ ንኤርትራ ወንጂሉ እዩ። እዚ ነገር ኮነ ተባሂሉን ኲናት ንምጅማር ወይ ከዓ ብኲናት ንምሽቃጥ ከም ዝተሓሰበ ግሉጽ እዩ። ብተወሳኺ ሚኒስተር ዜና ኣቶ የማነ ገብረመስቀል ሙላቱ ተሾመ ብዛዕባ ኣብ 1998 ዝተኻየደ ኲናት ኤርትራ ዝተዛብዐ ሓበሬታ ወይ ከዓ ሓቃውነቱ ንምዝባዕ ፈቲኑ ክብል ገሊጹ። እቲ ኲናት ዝተወልዐ ኢትዮጵያ ዝመርሕ ዝነበረ ውድብ ህወሓት መሬት ኤርትራ ዝኾኑ ቦታታት ባድመን ካልኦት ስለ ዝወረረን ብተወሳኺ ዓለም ለኻውያን ሕግታት ስምምዕነት ኣፍሪካ ሕብረትን ጥሒሱ ሉዓላውነት ስለ ዝወረረ እዩ ክብል ገሊጹ። ዋላ ድሕሪ ዋጋ ዝተኸፈለሉ ኲናት እውን ኢትዮጵያ ዓለም ለኻውያን ሕግታት ብምጥሓስ ግዝኣታዊ መሬት ኤርትራ ጎቢጣ ሒዛቶ እያ። ሙላቱ ግን ነዚ ስልጣን መካትዒ ዝኾነ ነዚ ከም ዝበለ መንግስቲ እዩ ዝሕለቕ ዘሎ ክብል ሚኒስተር ዜና ኤርትራ ኣቶ የማነ ገብረመስቀል ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልእ ዜና ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።